እስኺ እሞ ኣነ መሓዛኻ እኮ እየ። እሞ መሓዛ ኢለ እኮ የፀዊዐኩም ሚሮ። እሞ መሓዛኻ መማኽርትኻ እኮ እየ ተማትዩ። ክንደይ ናይ እንትረኽሰካ፣ ክንደይ ናይ ብምንታይ ኣንግል ንርኽሰት ኮነ እኮ ኣነ እኮ እስኺ ስለ ትቐርብኒ ኢለ እኮ ጭንቀይ ትርድለይ። ሽሕ ይቕረብካ ሲ ብምንታይ ኣንግል ርኢኻኒ እዩ ከምዚ ትውስን ንስኻ? ንኣንግል ይኾነ እንታይ ኢኹም ሚሪ? እንታይ ትካወድ ኣለኽ? እዚ እኮ ልካወድ ነገር ይኾነ። ካብኡ ተፍቅራ ዲኻ ንዓ? ኣነ በቃ ኣነ ምስ ኣማ ይኾነ በቃ። ምሳይ ትኾን ምሳ ስለ ዘይኮን ጭንቂ ስለ ዝሓዘኒ እኮ ኣነ ጠይቐኪ። ጭንቂ ስለ ዝሓዘካስ ናተይ ክብሪ ዘይተሓሳስበካስ መን ምሳይ መን ትሓድር? ክፈልጥ? መን ክፈልጥ? ሰላማት ቤተሰብ፣ ከመይ እኒኢኻትኩም? ከመይ ስራሕ? ከመይ ጥዕና? ያው ኣነ ደሓና እየ፣ እዝጌር ይመስገን። ያው በርግጥ ዝተወሰነ ግዜ ካብ ሌለ ንእሽተይ ጸኒሐ እየ። ብቻ ግን ብቐዳማይ ተስታውሱ ተኾንኩም ሜሪ ፕራንክ ገይራትኒ ነይራ። ብጣዕሚ ብጣዕሚ ብልድብር ፕራንክ እዩ። ዝኹላይ ኣነ ምስ ናፍቆተይ ከይደ እያ ንጋነ ተባሂልና ንሳ ተጫዊታትለይ። ብቻ ሎማዓንቲ ሕንግ ፈዲአ መፅየ። ያው ፕራንክ ንገረና ሎማዓንቲ ኣላግፅ ክነብለላ ኢና። ያው እቲ ፕራንክ እንታይ ዝኾን ኣሎ፣ ደዊለላ ነይረ። ብጣዕሚ ብደባር ዝኾነ ሙድ እየ ዋጊዐያ እና ደለይኪ እየ እሞ በይዛኺ ንዒ ሰሎ ዋጊዐ ብለይ ምናምን ኢለያ እንዲኹ። ምስ መፀት ፈሊጠ ምስ ፍቕረኛይ ተፃሊአ እየ፣ በይዛኺ ጭንቀተይ ክርስዕ፣ ብሓደ ንሕደር ክብላ እየ እሞ እስቲ ሪኣክሽን እንታይ ምኾን ንርኢ ኢና። ብቻ እስኹም እስካብ መጨረሻ ርእይዎ፣ ሳብስክራይብ ብምግባር፣ ላይክ ብምግባር፣ ኮመንት ምፅሓፍ ምሳና ፅንሑ። ያው ዳይ ናብ ቪድዮ። ኣቦይ፣ ደንጊካ ግዲ። እንታይ ኮንካ? ቀረፃ ነይሩንኸስ ኣቋሪፀ፣ ኣቲ ከመይ ኢለ ክስቀል? ኣቋሪፀ መፅየ። ኣኹኻ። ደሕና ዶ? ደሕና እየ፣ እግዚኣብሔር ይመስገን። ኣንማ። ምን ቀረፃ? ኣይ፣ ዝኾነ ቀረፃ ኣይነይርዋ፣ ንእሽተይ ሲንያ፣ ካባኻ የብለይ፣ ዝፀንሐ ክኸዶም እየ። ምሸት ዋላ ይጎርወ፣ እንታይ እዩ ኮንካ? ኣይ፣ ሲልኻ እያ፣ ኣኽሚርዋ እየ። ኣረ ብማርያም ከይትውከ? ውይ፣ ጠፊኤ። ተረዳእኩ እኺ ሚርዋ። እንታይ እዩ እሞ፣ ዋይ፣ እንታይ እዩ ችግሩ ንገረኒ። ካብ ምንታይ እሞ ክጅምር ኣልኩ? ዋይ፣ ኣተይ፣ ኣነ ጭንቂ ኣይፈቲ። መፍትሒ ተለዎ መፍትሒ ንገብር ኢና። እንታይ ኢኻ ኮንካ? ሰብ ይርእየና ኣሎ። እንታይ ኮንካ? ኣይፈልጥ ሰብ። ሰብ እንታይ እሞ ህይወት እንታይ ለምፅኦ ነገር እኒኦ ሚርዋ። ዋ፣ እሞ ይትውከ፣ ወዲ ቁፍጠን ተበለ እምበር እንታይ ምካይ? ዋ፣ ታዳነይ። እንታይ ኮንካ ንገረኒ። እንድሕር መፍትሒ ተለዎ ኣነ ዝኾነ ነገር ገብረልካ። እንታይ እዩ ንገረኒ። ምስ ፍቕረኛ እኮ ይፃሊ ሚርዋ። እሞ ንዑ ዲኻ ትበክለኻ? እ? ዋይ፣ ኣረ፣ ኣቤለይ ብማርያምኻ፣ ዋ፣ ታዳነ። ሚርዋ ይተረዳእኪ። ነረዳእ ኢና፣ እንታይ ምባይስኹም? እሞ እንታይ ምባይስኹም ንገረኒ እሞ፣ ኣነ ክድውለላ እየ፣ ስልካ ትበኒ ኢኻ፣ ንድውለላ እየ። ትድውላ፣ ንምንታይ ትድውላ? ጭንቀት ሚተ በቃ፣ ምንም ክርስት ይኸኣልኩ በቃ፣ ጨነቀ፣ ጨነቀ ግን። ነኑ ችግር የብሉን፣ ኩሉ ሻዕ እንዲና ንዋግዕ፣ ንሕና ጭንቀትና ንመን ደማ ንዋግዕ ኢና? በቃ ምንም እዚ መዓልቲ እዚ ክመፅእ ኢለ ሓሲበ ኣይፈልጥን። ዋ። ኣበይ ድማ ስምዐኒ ነግረካ። ሎማዓንቲ ተባኢስኩም ትዕረቑ ዶ ኾንኩም? ትባእሱ ትዕረቑ ዶ ኾንኩም? እንታይ ምንም ሚሮ ኩሉ ሻዕ ኣይትረደኪ። ምንም ተትንዕረቕ ዶ ከምዚ ኮይነኒ እኮ በቃ ኣይንዕረቕ፣ ንዕረቕ ኣይንመስሊ። በቃ ኣብቂዕ ኢልና እዩ። እሞ እንድሕር ከምኡ እንተኾይኑስ ኣነ ድውለላ። እንታይ ኢኹም ኮይንኩም ኢላ? ትድውላ፣ እንታይ ኢኻ ትድውላ ሚሪ? እንታይ ኢኻ ትገብር ትድውላ? ኣነ ምንም ህይወት ዘይርኢ። ስምኻ ስትሓዳሕ ነው። እ? ዋ። እሞ ኣበይ እሺ፣ እንታይ ክገብረልካ ኣነ ይኽእል? እንታይ ክገብረልካ ካብዚ ስትረስ እዚ ክትወፅእ እንታይ እሞ ክንገብር? ትገብሪ ነገር ታሊክ ዝኾነ ነገር ገርለኝ በቃ ኣነ ይኽእል በቃ ማለት ነው። ተሓነቕ፣ ተሓነቕ ኢሉ። ዋይ፣ ትዳህኮት። ንጓል ኢልካ ከይተሓነቅካ፣ ስምዐኒ ነግርካ፣ ጓል ትኸደት ጓል ትመጽእ ኣኸለ። ካብኡ ልዕሊ እንታይ ይበሃል? እስኻ ብቻ ንሰብ ኣይትወድሎ። እስኻ ብቻ በዲልካ ኢኻ ኮንካ ክንዲ ዝጽጸት ኣለኻ። ከም በቃ ኦልሬዲ ተፈጢሩ እኮ ዝማ። እሞ ተበዲልካያ ይቅርታ ጠይቃ። ኣንሕና ለልኾነ ምስ ንወይኒ ኮይና ምስ ንኣቢ ንኾነ ዝግጅት ኣዘጋጂና ይቅርታ ንብላ። ካብኡ ንዓና ሪኣ ኖሸ ተኸበዳ። ሚሮ ኣይተረደእክ። በቃ ዝኾነ ነገር ትገብርልይ ትኽእል ክንደይ በቃ እዚ መፍትሒ ኮይኑ ይኾን። በቃ ኣነ ድዕ ምንም ህይወት ኣይረአይን በቃ ኢለ ተሓኒቐ። እሺ፣ እሺ፣ መፍትሒ እንታይ እሺ፣ ንገረኒ። እስቲ ጽንሕ ኣነ ልሓስብ። ከም ትሓስብ ሚሮ። እሞ በቃ ስልካ ድሃብኒ፣ ቴሌግራም ክዋጋዕ እየ ኣነ ባዕለይ። እናንተ ተዋጋዕ እያ። ዝኾነ ነገር ገበርለይ በቃ ሚሮ፣ ኣነ ይኽእል እንድዒ በቃ። ህይወት ንባዕለይ ጽልኢኒ እዩ። ኣታ ኩላህና ህይወት ኣይጠዓመና እዩ፣ ዞሮ ግን በቃ ተመስገን ኢልካ ትነብር ኢኻ። ታማ እዩ። እሺ፣ እንታይ እሞ ክገብረልካ? እንታይ ኮንካ ኣቢ? እሺ፣ እንታይ ክገብረልካ ኢኻ ጸዊዕካኒ? እንድሕር ዘይናገራ ኮይኑስ እንታይ ክትገብረልካ እየ ጸዊዕካኒ? በቃ ጭንቀት ተወስዕን ሚሮ። ማለት ንዓኺ እየ ዝቐርብ ካብ ማንም ብላዕሊ፣ ናስ ክትቐርብኒ ኢለ እየ ጸዊዐኪ። ናስ በቃ ግዜኻ በቃ ጭንቂ ረስዕን። ኣነ ይኽእል በቃ። ችግር የብሉ ኣቢየ፣ ብሓር እንደና ንውዕል፣ ብሓር እናቐረፅና ምናምን ብሓር እንደና ንውዕል። ችግር የብሉ ኣቦዋይ፣ እንወይ ንላ ክነግሮም እዩ፣ ምሳና ትውዕል ኢኻ። በቃ ብሓባር ንውዕል ኢና። እስከ ትርስዓ ድረስ ችግር የብሉ። ኖ፣ ኖ፣ ምርስዕ ይኹን ናይ ይኹን በቃ፣ እስኺ ጭንቂ ክትረስዕኒ በይዛኺ ጥራይ ሓግዝኒ። እሞ እሺ እኮ ኢለካ፣ ጭንቂ ምርሳዕ እስከ የረስዐካ እየ፣ ችግር የብሉን። ናይ ክል ከቢድ ምዃኑ ይተረደእኪ። እንታይ እዩ ተረደእክን? ጭንቀ የረስዕኒ እያ። መሓዛይ እንዲኻ፣ ቤስት ፍሬንድ እንዲኻ፣ ችግር የብሉን። ኣነ ብዝኽእሎ መጠን ክነሐጉሰካ ንሞክር ኢና ብዘለና ነገር። ካብ ለለ ትርስዓ ኢኻ ብግዜ ሂደት፣ እርግጠኛ እያ። ዘይርስዕ ሰብ የለን፣ ናይ ግዜ ጉዳይ እምበይ። በቃ እንታይ እሺ ኢልክኒ? እንታይ እሺ ክብለካ? በቃ ጭንቂ ተረስዕኒ። ኣይተርደእኒ ኣነ። ሜሪስ ችግር ነይ። እንታይ እሞ በቃ ጭንቂ ተረስዕኒ በይዛኺ በቃ ንሎማዓንቲ ብቻ ንሓንቲ መዓልቲ። ኣይተርደእኒ። ንሓንቲ መዓልቲ በቃ ምሳይ ትሓድር እሞ በቃ ጭንቂ ተረስዕ እምበይ ክዓብድ እየ በቃ ኣነ። ዋ! እንታይ ከልበልካ? እንታይ ከልበልካ? ጭንቂ ተረስዕኒ። እሞ እዛ ሓደ ቃል ዘውፅኻ ስድገሞ? ኣቤል ከይድግሞ። እንታይ ኾንኺ? ከይድግሞ። መጨረሻ እኮ ኣነ ልሕዝነኒ። ተመትካ እዩ። ኣነ ቀረባ ሰብ ኢለ እኮ ንዓኺ ፀዊዐኪ። እስኺ እሞ ኣነ መሓዛኻ እኮ እየ። እሞ መሓዛ ኢለ እኮ እየ ፀዊዐኪ ሚሮ። እሞ መሓዛኻ መማኽርትኻ እኮ እየ ተማትዩ። ክንደይ ናይ እንትረኽሰካ፣ ክንደይ ናይ ብምንታይ ኣንግል ንርኽሰት ይኾነ እኮ ኣነ እኮ እስኺ ስለ ትቐርብኒ ኢለ እኮ እየ ጭንቀይ ትርድለይ። ሽሕ ይቕረብካ እንሲ ብምንታይ ኣንግል ርኢኻኒ እዩ ከምዚ ትውስን ንስኻ? ንኣንግል ይኾነ እንታይ ይኾንኪ ሚሪ? እንታይ ትካወዲ ኣለኺ? እዚ ኩሉ ከባድ ነገር ይኾነ። ኣባ፣ ዝኾነ ተጠቒምካ ዲኻ ዝሓወይ? እንታይ ትጥቀም? ምንም ኣይተጠቐምኩ። እሞ ኣቤል ኣነ ከምዚ ይፈልጠካ ስርዓት ግበር። ብዘይቅለል ነገር ኣይትቐልል። ሲጀመር ኖ፣ ኖ፣ ሬድ ፍላግ ዝበሃል ነገር ኣሎ። ተረዲእካ ንወዲ ስርዓትካ ትገብር። ቀይሕ መስመር ዝበሃል ነገር ኣሎ። ቀይሕ መስመርካ ኣይትሕልፍ፣ ከይንቋራረፅ። ኣይተናደኒ። በቃ እዚ ዕርክነት ከምዚ ከተርእይኒ ብዕርክነትኺ። ዋ፣ ካሊእ ነገር ተልዩ፣ ናይ ቅርሺ ሓገዝ ተልዩ፣ ስለ ማርያም ኢልናስ ተፃሊኦ እኮ ኢለኩ ኣለኹ። ዋ፣ ፍቕረኛኻ ትኸደትስ ፍቕረኛ ትመፅእ። እሞ በቃ ምዛ ሓንቲ መዓልቲ ተተሓባርኩም እንታይ ችግር እኒኦ? ወይ በስመ ኣብ። ኧረ ከምኡ ኣይበሃል እዩ። ኖ፣ ናይ ክፉእ ይበሃል እንታይ እሞ ችግር እኒኦ? ማለት እዚ ንሓንቲ መዓልቲ እዩ። ዋይ፣ ኣቤል፣ በቃ ዲኻ፣ ወዲኻ ዲኻ? ወዲኻ ዲኻ? ኣነ ትርድእለይ፣ እስኺ ክልሓሽ ክለ ትርድእለይ ሓሲበ ናይ መን ከዲሑ እዚ ኣነ ከምዚ ኢለ ተነጊሮም እዞም ናህና ምሳና ዝሰርሑ ሰባት። ናይ መን ይኸኣልኒ? እንታይ ክትነግርዮም? መን ክትነግር? በቃ እዛ መንጎና መንጎ ምሳይ ሓዲርካ ትርስዕ ሓሲብካ? ታሞ እዩ ችግር። ካብኡ ተፍቅራ ዲኻ ንዓ? ኣነ በቃ ኣነ ምስኣ ኣይኮነ በቃ። ምሳይ ትኾን ምሳኣ ስለ ዘይኮን ጭንቂ ስለ ዝሓዘኒ እኮ ኣነ ጠይቐኪ። ጭንቂ ስለ ዝሓዘካስ ናተይ ክብሪ ዘይተሓሳስበካስ መን ምሳይ ትሓድር? ክፈልጥ? መን ክፈልጥ? ዋይ፣ ህሊና ዝበሃል ኮነ ግን ደደብ። ሜሮይ፣ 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 ንዕኒ። ፍራንኪ፣ ፍራንኪ። ሜሮይ። ኣይ፣ ብዘይቅልል ዘይትቐልድ፣ ብክብሪ ጉዳይ ዘይትቐልድ። ዋይ፣ እንታይ እዩ ክንድዚ? ኣይ። እዞ ተረጋጋማ፣ ፍራንኪ፣ ፍራንኪ፣ ናይ ካሜራ። እሞ እዚ ክብሪ ጉዳይ። ወይ ተመስገን። ኣጨኒቐኪ ዶ? ፍቕረኛ ኸይዳ ገለ ኣይበለ። ትራሕ እኮ እንታይ እዩ? በቃ ተረጋጋኢ፣ እዚ ችግር የብሉ፣ ተረጋጋኢ። በይዛኹም፣ ምሳይ ክትቀልዱ ከለኹም ብኽብሪ ኣይትምፁ፣ በይዛኹም፣ በይዛኹም፣ በይዛኹም። ሓሲበ እንታይ እሺ ገብር፣ እንታይ ክመፀኪ? ናብ ቀዳማይ ልገበርኽኒ ነገር። እሺ፣ ብቻ ሜሩዋይ፣ ሜሩዋይ መዓረ። ንቕሕቲ እኮ እየ ነይረ፣ ግን ከመይ ኢኹም ሸዊድኩምኒ ውሽጣ ውሽጣ ኣቲኹም? ዋይ፣ ደውለልካ፣ ኣሜል ደው ዋጊዕኪ። እሱማ ብጭንቀት ኢኻ ኣዋጊዕኻኒ። ሓደ ተዋሳኢ ኢለ እምን። ካልእ ፍቕረኛ ካልኸለት ኣይትመስል፣ ዝኾነ ሰብ ልሞቶ ቀራዕ ይመስል። ጠማታ ተዋሳኢ ነገር ዳ። ኣይበኸን። ዋይ፣ ኧረ፣ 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 ኳስ፣ ወዲ ኸክተለለ ከመይ ዓቕልኻ ከምፅብር። ብቻ ናብ ቀዳማይ ብደንብ ገይረ እየ ተጫዊተልኺ። እወ፣ መሊስካ ኢኻ ኣማልስኻ። ኣይ፣ የረኻዕኹ ባይዞይ፣ የረኻዕኹ፣ የወፀልይ እስከ ሓዚ ምንም ከወፀልይ ይኽኣል። ሕደገኒ፣ ካብዚ ንላዕሊ። ጨጎረይ ተናደ፣ ባዕለይ ይፈልጦ። ተን ዝተረፋ ችግር የብል ወይንነት ክሓሰ ኢልና። ችግር የለ፣ ችግር የለ። ኣይዞ፣ ሓዚ ግን ተረጋጋኢ። ኡፍ፣ ሳብስክራይብ ገበርሉ ቤተሰብ። ያው ቤተሰብ ሪኢኹም ኢኹም ሪኣክሽና ብደንብ ጌርና ዕብድ ደቢልና ኢና። እና ብቻ ትናገሪ መልእኽቲ ኒኪ? ጎዝ ቆልዓ እዩ ኣቢ፣ ጎዝ ተዋሳኢ እዩ። ጸባዩ ለደስ በሃሊ እዩ። እና ሳብስክራይብ ገበርሉ ናቲ ቤተሰብ። ያኒ ኢለ። ወሰሚዕኹም ኢኹም ቤተሰብ ኣልኹም ክመፁ። ከይትደግመኒ፣ ከይንጋነ፣ ከይንጋነ። ኣይንጋነ። ተሓባበርካ ግን ይኽእል እየ። ንወይኒ። ንወይኒ ዓርከይ። በቃ፣ ጸብቕ፣ ጸብቕ እዚኣ በቃ። ብቻ ቤተሰብ እስካብ መን ሓሪሩማ መን ክቐሪ? ግዴታ። ወይ ከመይ ከም ዝተናደድኩ ጨጓራ። ኣይዞኻ፣ ኣይዞኻ፣ ክሕሳ እየ ባይዞ፣ ቤተሰብ ክሕሳ እየ። ብቻ ቤተሰብ እስካብ ድጋሚ ንጋነ፣ ወይኒ ንቐጻሊ፣ ወይኒ ኣንገብራ ብቻ። ላይክ፣ ሳብስክራይብ፣ ኮመንት ብምጽሓፍ ሓሳባትኩም ምግላጽ ቤተሰብ ይኹኑ። ብቻ ድጋሚ ንወይኒ። ሓግዝዎ ንወይኒ እኳ በዚ ከምዚ ናተይ ብክብሪ ጉዳይ ገለ ኣይንመጽኣን፣ ብቅልል ዝበለ ኢና ንገብረላ። ደሓና ችግር የብሉ፣ ደሓና ብቻ። ቻዋት። ቻው ተበሉ።